የኻውሕና፣ ጥቕሉል ክራማትካ ይርሓስ ይርሓሰና። ፈልፊለያ መሬት ዛሪ የኻውሕና፣ ጥቕሉል ክራማትካ ይርሓስ ይርሓሰና። ጽንዓትና ዋሕስና እንዳበልና ርሑስ በዓል ናጽነት ይግበረልና ንብል ካብዚ ካብ መሰናዶ መደብ ዋልታ። ናብ ፈለማይ ተሰሪዑ ዘሎ መደብና ምስ እንሰግር፣ ግምጃ ስእልታት ገድሊ ክሳብ ናጽነት ከመይ ይመስል ንምንጽብራቕ ምስ ሰኣልቲ ገድሊ ዝገበርናዮ ቁንጫል ዕላል እዩ ክኸውን። ደጊምና ምክትታልኩም ብኽብሪ ንዕድም። በብእዋኑ እንተስ ንንጽል ፍጻመታት፣ እንተስ ንሰንሰለት ታሪኽ ቃልሲ ህዝቢ ኤርትራ ንናጽነት ክገልጹ ዝፍትኑ ሓያሎ መጻሕፍቲ ተዘርጊሖም እዮም። በቲ ካልእ ሸነኽ ድማ፣ ሰብ ካሜራ ገድሊ ኣብ ኣሰር ኣሰር ፍጻመታት እናጎየዩ ዝወስድዎ ቅላዓት፣ ክሳብ ዕለተ ናጽነት ብኣዒንቲ ዝረአ ዛንታ እናጸሓፉ እዮም መጺኦም። ሰውራ ኤርትራ ካብ መባእታ ገድሊ ኣትሒዙ ብዓቕሙን ኣብ ዝተረኽበ ዕድልን ምስልታት ከትርፍ ምኽኣሉ፣ ኣብዚ ሕጂ እዋን ህይወት ዘለዎ መወከሲ ኣትሪፉ ኣሎ። ኣብ 1978 ሜዳ ምስ ወረድኩ፣ ኣብ ብርጌድ 44 ሳልሰይቲ ቦጦሎኒ ኮይነ፣ ከም ኣጋር ተዋጋኢ ሰራዊት ኣብኡ ነይረ ማለት እዩ። ድሕሪ ምዝላቕ ናይ ደባይ ኣሃዱ ጸኒሕና ናብ ግንባር ሰሜናዊ ምብራቕ ሳሕል ምስ መጻና፣ ድሕሪ ተበግሶ ናይ ግንባር ሰሜናዊ ምብራቕ ሳሕል፣ ናይ ሓይሊ ኦፕሬተር፣ ናይ ሓይሊ ወዳገትን ወዲ ዝራ ኣብኣ ከም ኦፕሬተር ንውሱን እዋናት ጸኒሐ። ኣብ 1980 ምስ ምቋም ናይ ብርጌዳት ዜና ካብ ኦፕሬተር ተሳሒበ ናብ ዓራግ ከይደ መባእታ ናይ ሪፖርታጅ ምጽሓፍን ካሜራን ተማሂረ። ካብ ሽዑ ንኔው ካሜራ ተላልየስ ናይቲ ብርጌዳት ንጥፈታት ክስእል ጀሚረ፣ ብ 1980 ማለት እዩ። በዚኣ ናብ ዜና ብርጌድ መጽየ። ኣነ መጀመርታ ኦፕሬተር እየ ነይረ። እቲ ዝበዝሐ ግዜ ኣብ እንዳ ዜና ከም ኦፕሬተር ኮይነ እየ ዝሰርሕ ነይረ። ዳሕራይ ኣብ 80 ዳርጋ ኣባል ኮይነ ዝጀመርኩሉስ፣ መጀመርታ ምስኣል ዝጀመርኩሉ ኣብ ፌስቲቫል ናይ ኣብ ሜዳ ዝተኻየደ ፌስቲቫል ነይሩ፣ ኣብ ቤት ትምህርቲ ሰውራ ነይሩ። ሕጂ ኣብኡ ከም ቴልሜደን ሰኣላይ ኮይነ ጀሚረ ማለት እዩ። መጀመርታ ኣብ ጉባኤ ኦርኒ ክስእል ነይረ ማለት እዩ። እቲ መጀመርታ ሰኣላይ ዝኾንኩሉ 87 ማለት እዩ። ዳሕራይ ፌስቲቫል ኣብ ክስታይ ምስ ተኻየደ ከዓ ከም ቴልሜደን ሰኣላይ ኮይነ ናይቶም ተዓዘብቲ ስእልታት እስእል ነይረ። ካብ ሽዑ እኒኦ ሰኣላይ ኮይነ። ናጽነት ክብረት እዩ ንዘልዓለም። ኣብዚ ሃገር ወረቐት ሂቦምና ተጋደልቲ ንባሕሪ ባራ ወሪድና። ባሕሪ ባራ ወሪድና ተዓሊምና፣ ከም ዝበልኩኹም ማለት ኣብቲ ኦርኒክ፣ ካሜራማን ማለት ሰኣላይ ምዃነይ ስለ ዝነበረ ንዓይ ንበይነይ ሽዑ ኣብ ውሽጢ ሰለስተ ሰሙን እየ ተዓሊም። ንበይነይ ስብሓት ኤፍሬም ነይሩ ሽዑ፣ ጀነራል ስብሓት ኤፍሬም፣ ወረቐት ሂብኒ፣ እዚኣ ሒዝካያ ሳቡር ትኸይድ። ሳቡር መጽየ ናብ ጀነራል ሎሚ ኣስመሮም ገረዝግሄር፣ ሽዑ መሪሕነት 7-1 እያ ትበሃል ነይራ፣ ኣባል መሪሕነት እዩ። ንኡ ሂበዮ እታ ወረቐት ማለት እዩ። ደሓር፣ ሰኣላይ ዲኻ ኢልኒ፣ በይነይ እየ ተመዲበ ሽዑ ኣጋጣሚ። እወ ኢለዮ። ኣንታ ስእሊ ኣቑሑት ምደሌና ነይርና። እንታይ ዓይነት እሞ ፊልምታት፣ ቀመማት፣ ገለ ምደሌና ነይርና። ገለ ኢሉኒ፣ ዋእ። ቀመምን ፊልምን ሓደ 10 ኾና ገለ ኣለዋን። ቀመም ግን ብዝሒ ኣለኒ ኢለዮ። ኣነ እንዳ ስእሊ ነይራትኒ እያ፣ ኣለኒ ኢለ። ኣለካ እወ። እሞ እምበኣር ኣብ ወከዛግር ኮንካ ሰብ ልኢካ ተውፅአን ትኽእል ዶ ኢሉኒ። ዋ ሓወይ ኣሎ ኢለዮ። ሓወይ ኣሎ፣ ብኡ ገይረ ከውፅአን እኽእል ኢለ። ልክዕ ከምታ ተባሃልኳ ወረቐት ይህበኒ፣ ማለት መንቀሳቐሲ እዩ። ዓድና ተቕሰብ እዩ፣ መንጎ ዛግርን ተቕሰብን እያ፣ ወኪን እያ ትርከብ። ኣብኡ ኮፍ ኢለ ዝኾነ ሰብ ተላእኩ ምስላጥ ኣብኒ። ሕሉፍ ሓሊፈ ዓቢ ሓወይ ሰዲደዮ ማለት እዩ። እሱ ናይ ሰለጦን። ሓራ እንታይ ገይረ? በቲ ኸዓ ግዜ ወስድ ኣለኹ። እንታይ ክብሉኒ እዮም? እቲ ግዜ ይሓልፍ ኣሎ ኢለ ባዕለይ ኣትየ። ሰብ ካብ ኣስመራ ብበዝሒ ወፂኡ ነይሩ፣ ሃዲሙ ነበረ፣ ይምለስ ነይሩ ሽዑ። ኖርማል ተምሃራይ እየ ትመስል፣ ምስኦም ኣትየ። ኮማንድስ ነይሮም ኣብዚ፣ ጦርን ኮማንድስን ኣብዚ ናይ ከረን ብሎኮ። ከምዚኣ ንእሽተይ ከምዚኣ ናይ ጨርቂ እዛ ክሳደይ ተምሃራይ እየ ትመስል። ሰኣኒ ዶጅ ገይረ ኣትየ። ኩለን ብምሸት ብካንሸሎ ኣሎ ውሽጢ እቲ እንዳ ስእሊ ብውሽጢ ኣቲኻ ኩለን ጓሕጒሕና ኣውፂና። ሕጂ ኢሉ ሽዑ ዜና ክቐውም ነይሩ። በል ኣብ ዜና ተመዲብካ ኣለኻ ኢሉኒ ሽዑ። ናብኡ ጸኒሖምኒ እንዳ ዜና ኣብኣ ተመዲበ። ካብኡ እውን ኣይጸናሕና፣ ንባቁስ ዝበሃል ናይ መንሳዕ ቦታ ኣሎ። ኣብ ባቁስ ቀዋሚ እንዳ ዜና ቆምና ንብለካ። እታ ናይ መጀመርታ ስእለይ ሽዑ ኣብታ ናይ 1980 ጸላኢ ብሸነኽ ኣስቃቕን ቄላን ዝበሃል ቦታታት ብኡ ሓደ ሻለቃ ዝኸውን ተንቀሳቒሱ ነይሩ። ናይ መጀመርታ ኲናት፣ እቲ ተዛማደይ ወላ ሓንቲ ታሽሙስ ኣይገብረካን። ናይ መጀመርታ ኲናት ዝሰኣልኩላ ግን ሽዑ እያ፣ ኣብ 1980። ምስታ ሃታ ሃታ ሩዝ ተማሊኦም፣ ኖርወይ ነይርዎም፣ ብራሾታት ማይ ነይርዎም፣ ድስቲ ግን ኣይነበረቶም። ድሕሪኡ ጸላኢ እንዳተኸታተሉ እታ ማይ ኣምጺኦም ካብ ታሕቲ፣ እቲ ቦታ ከም መጻብዕ ኢዶም እዮም ዝፈልጡ። ማይ ዝነበረታ ቦታ ስለ ዝፈለጡ፣ እቲ ብራሾ ናቶም ኣብ ሬንኮት ገልቢጦሞ። እቲ ብራሾ ሒዞም ከይዶም ማይ ኣምጺኦም ሩዝ ኣብሲሎም፣ ሸሓኒ ስኢኖም። ሸሓኒ ምስ ሰኣኑ ነዛ እምኒ ሕጽብ ሕጽብ ኣቢሎም እታ ሩዝ ገልቢጦም ክበልዑ ከለዉ ናይ መጀመርታ ኲናትን እታ ዝፈትዋ ናይ መጀመርታ ስእልን ኣብዛ ህሞት እዚኣ ረኺበያ። ካብዛ ስራሕ እዚኣ ናይ ሰሎሙን ሓንቲ ምልእቲ ኤግዚቢሽን ኣዳልየ ነይረ። ኣብዚ ምምሕዳር ከተማ ነይራ። 80 ስእልታት እየን። ተጋዳላይስ እዚኣ በሊዓታ። ኣብኣ ሸሞንተ ሰብ እዮም ዘለዉ፣ ቆጺረዮም ኣጋጣሚ። እዞም ሸሞንተ ሰብ እዚኣ፣ እተን ኣብኣ ዘለዋ ፈሲሰን ዘለዋ እዮም ክበልዑ። ነዚአን እንዳበልዑ ምድረ በዳ ስንጥቑ። ነዚአን እንዳበልዑ ጎቦታት ይድይቡ። ነዚአን እንዳበልዑ ኣኻውሕ ይፍንቅሉ፣ ካናለታት ክኹዕቱ ይውዕሉ። ነዚአን እንዳበልዑ ይውግኡ። ደሞም ከኣ ከይድ ኣብኡ። ካብ ሓይልታት ነይረ ናብ 51፣ ኣብ ናይ ተበግሶ 79፣ ኣብ ናይ ሰዓት 10 ፈረቓን ኣብ ጎቦ ደንደን፣ ኣብኡ ተወጊኤ። ድሕሪ መውጋእተይ ከቢድ ስለ ዝነበረ፣ 6 ወርሒ ናብ ሕክምና ገለ ከይደ። ድሕሪ 6 ወርሒ ከዓ ሕክምና ምስ ገበረለይ፣ ናብ ወታደራዊ ቤት ጽሕፈት ተመሊስና፣ ናብ ሚኒስትሪ ዜና፣ ኣብቲ ግዜ እቲ ባህልን ዜናን ኣብኡ ተወዚዐ። ብድሕሪኡ ከም ዝበዛሕኳ ድሕሪ ወርሒ ከዓ ኣብ ጨንፈር ስእሊ፣ ኣብ ጨንፈር ስእሊ ድሩቕ ስእሊ፣ ድሩቕ ካሜራ ኣብኡ ተሳኪረ። ኣብኡ ከይድ ከለኹ ሕጂ ኣብ ዳርኩም ከዓ ተወዚዐ ማለት እዩ። ኣብ ዳርኩም ሕጂ ስራሕ እንታይ እዩ? ዝተፈላለየ ካብ ግንባራት ዝመፅእ ስእሊ ወይ ስኢሎሞ ዝመፁ ናብኡ መፂኡ፣ ንምፅላም ኣፀሊምካ፣ የሕቲምካ ናብ ዶክሜንት ጌርካ ትሕዞ ማለት እዩ። ኣብቲ ብምረቱን ንውሓቱን ውሑድ መዳርግቲ ጥራይ ክህልዎ ዝኽእል ገድሊ ኤርትራ፣ ኣብ ዝተኣጉደ ውግእ እናነጠብካ፣ ብሓዊ ሓሊፍካ፣ ነቲ ሓዊ ብትኽክለኛ ምስሊ ኣብ ካሜራኻ ከተትርፎ ክሳብ ክንደይ ንህይወት ሓደገኛ ምዃኑ ማንም ዝግንዘቦ እዩ። ካሜራ ኣይትትኩስ፣ ኣይትቐትል እያ። ግን ከኣ ነዚ ኩሉ ንዝቐትል፣ ንዝቕተል፣ ንዝሃጅም፣ ንዝሃድም እንታይ እሞ እታ ካሜራ፣ ብፍላይ ካሜራ ተጋዳላይ ህዝባዊ ግንባርሲ ዘይፈጸመቶ ኣላ ኣይብልን እየ። ካሜራ ሰናዲ ንሱ እዩ። ካሜራማን ሰኒዱ እምበር ኣይተሰነደን። ከምኡ እዩ። ብማንካ ክስንዶ? ምናልባት ብጽሑፍ እውን እንታይ ኢና ክንገልጾ ንኽእል? ብሓንጎል ናይ ምግላጽ ድላይካ ክትጽሕፎ ትኽእል ትኸውን ንሰኣላይ ወይ ንካሜራማን፣ ግን ጭብጢ የብልካን። ጭብጢ ኸኣ እታ ስእሊ እያ። ንሳ ኸኣ ካሜራማን እዩ ስኢልዋ። ሓደ ሰኣላይ ኣብ ግንባራት ዝስእል ኣሎ ኮይኑ ኣብ ገለ ስእል ከሎ ነቲኣ ስእሊ ክብል ንሓንቲ ስእሊ ክብል ንሓንቲ ስካቲ ክብል እዩ ዝስዋእ። ንጽቡቕ ስእል ንጽቡቕ ክሳገብር ኢሉ እሱ ከምኣ ገይሩ ስኢሉ ኣምጺዋ ኣብ ውሽጢ ዳርኩም ክመጻና ከሎ ግን ብሸንኪ ሰለልትነት ድሕሪ ተበላሻ እቲ ወዲ ወይ ከዓ እቲ እንድሕር ተሰዊኡ ኣሎ ኮይኑ ካብ ድሕረርካ ብናትካ ሸለምተ ዝሓረርካ መን እዩ ቀቲልዎ እሳ ቀቲልካ ትበሃል። እርክሱ እቲ ክብል እዩ። ንኣብነት ከም ብረት ኣይኮነን ሳይ ብስእሊ ካሜራ ካብ ፍርቂ ኣፍ ልብኻ ከውፂኻ ትስእል። ሕጂ ዝኾነ ጥይት ወይ ዝኾነ ክረኽበካ ክእል እዩ። ንዓ ክብል እንተተሰዊኡ ግን እስኻ ናብ ሸለትና ሓፂብካ ዳርጋ እስኻ ዝቐተልካ እየ ዝብል ካብቶም ዓበይቲ ሓለፍትና ይንገረና እዩ ማለት እዩ። ኣብቲ ትነብሮ ናብራ ኩሉ ግዜ ዕለታዊ መዓልታዊ ህይወትካ ስለ ዝኾነ ንዓኻ ብዙሕ ግምት ኣይትህቦን ኢኻ፣ ዋጋ ኣይትህቦን ኢኻ። ክብደቱ፣ ዕብየቱ፣ ገሊኡ ገሊኡ ክትመዝኖ እውን ኣይትኽእልን ኢኻ። ሓደ ብደገ ዝመፀ ግን ምፅእ ኢሉ ነቲ ንስኻ ትነብሮ ዘለኻ ናብራ ክብደቱ፣ ዕብየቱ፣ ብርቱዕ ድዩ፣ ሕማቕ ድዩ፣ ፅቡቕ ድዩ ንኽፈልዮ ዝቐለለ እዩ ዝኾነ። ሕጂ እቲ ናይ ተጋደልቲ ሰኣልቲ እቲ ዝገርመኒ ነቲ ገድልስ ባዕሎም ስኢሎሞ ማለት ተጋዳላይስ ንተጋዳላይ ስኢልዎ ወይ ገድሊ ንገድሊ ስኢልዎ ማለት እዩ። ሕጂ ኣብዚ እየ ዘንድቖም ነቶም ተጋደልቲ ሰኣልቲ። ምኽንያቱ ነቲ ገድሎምሲ ባዕሎም ስኢሎም። ሕጂ ሓደ እዋን ሓደ ጋዜጠኛ መፂኡ ስኢሉ ከይዱ ሜዳ። ስኢሉ ከይዱ ነቲ ስእልታት መፅሓፍ ዘዳለዋ ስእላዊ መፅሄት መፅሓፍ ሰዲድዎ ንሜዳ። ዳሕራይስ ነቲ ንነብሮ እዩ ስኢሉ። ሽዑ ተረዲኡ፣ ኣሃ፣ ነዚ ንነብሮ እባ ኢና ክንስእሎ ዘለና ዝብል ካብ ሽዑ ኣነ ኩሉ ዘገድሰኒ ጀሚሩ። ንዝኾነ ይኹን ንገብሮ ምንቅስቃስ ክሰኣል ኣለዎ ዝብል ክስታይ ሒዙኒ። ሕጂ ወላ ነታ ምግብና ንወፃ ኩሉ ግዜ መጋባይ ስለ ትወፅእ ቀላል እያ ንዓኻ። ንሓደ ብደገ ዝመፅእ ግን ምስቲ ትኪ ምስቲ ገለ ከቢድ ናብራ ምዃኑ ርድኦ ነይሩ ማለት እዩ። ነቲ ተጋዳላይ ሰኣላይ ዘድንቖስ ነቲ ዕለታዊ ህይወቱ ወይ ከዓ ነቲ ዕለታዊ ናይቲ ተጋዳላይ ናብራ ብልክዕ ከንፀባርቖ ክኢሉ ኢለ ይሓስብ። ሕጂ ዳርጋ ኩሉ ስእልታትና ኩላና እቲ ንስእሎ ስእልታት ከዓ ኣብ ናብራ ናይ ተጋደልቲ ኣብ ድፋዕ ዘሎ ኩሉ ኣለና። ኣብ ደጀን ዝነበረ ምንቅስቃሳት ብምሉእ ኣለና። ኣብ ሕክምና ዝግበር ነበረ ንጥፈታት፣ ኣብ መናብሮ ህዝቢ ኣብ ድሕሪ መስመር ነበሩ ከዓ ዳርጋ ኩሉ እቲ መናብሮ ናይ ህዝቢ ስእልዎ ነይሩ። እቲ ዝተፈላለዩ ድርቂ ክመፅእ ከሎ ይሰኣል፣ ጥሜት ክመፅእ ከሎ ይሰኣል፣ ኣንበጣ ክመፅእ ከሎ ይሰኣል። እቲ እዋናዊ ፍጻሜታት ከዓ ኩሉ ነገር ሲ ኣብቲ ኣርካይቭና ኣለና ማለት እዩ። ማለት ሲ ኲናት ኩሉ ሻብ ብሓዊ ኢኻ ትምልሰሉ። እቲ ብድሆታት ናይ ተጋዳላይ ሰኣላይ ግን በገላልፃ ናተይ ድሕር ርእየዮ ዕፅፊ እዩ ማለት እዩ። ኣብነት ሲ ካላሽን ሒዝካ ፊት ንፊት ምስ ሰራዊት ደርግ ክትዋጋእ ከለኻ ትቐትል፣ ትቕተል፣ ትውጋእ ከምዚ። ካሜራ ግን ኣብ ገለገለ ኣጋጣሚታት ከምዚ ኢንተርቪውታት እውን ቅድሚ ሕጂ ገሊፀያ ነይረ። ሰነድ እያ እታ ቃታ ናይ ካሜራስ ቃዕ ከተብላ ከለኻ ሰነድ እያ ተትርፍ እምበሪ ቃዕ ከተብላ ከለኻ ጸላኢ ይኹነትን ትሃርም። ሕጂ እዚ ሓደ ካብቲ ብድሆታት ሕነ ዘይትፈዲ ካሜራ እያ። ክንደይ ሓሊፎም ኣለዉ ብጾትና ሰኣልቲ ክስእሉ ደኣ እምበር ንቐታሊኦም ክቐትሉ ኣይተሰውኡን። ብካሜራ ንኣምሓራይ ወይ ድማ ንመግዛእቲ ወይ ድማ ንወተሃደር ጸላኢኻ ብካሜራ ኢኻ ትገጥም ነርካ። ኣብ ድሕሪ መስመር ብፍላይ ከቢድ ነገር እዩ። ኣብ ትሕቲ ጸላኢ ኮንካ ክትሰርሕ ዘለኻ። ኣብ ትሕቲ ጸላኢ ክትሰርሕ ከለኻ ጸላኢ ንስኻ እንዳስራሕካ ከለኻ ነግሩኻ ጸላኢ ይመጽእ ኣሎ ይብሉኻ። ሕጂ ኣቑሑትና ኣብ ትሕቲ ኣብ ድሕሪ መስመር ዘለና እቲ ቅዋትና፣ እቲ ንብረትና፣ እቲ ቅዋትና፣ እቲ ንብረትና ሲ፣ እዚ ገዲፍካ ክትከይድ ትኽእል ኢኻ። ሕጂ እንታይ ንገብር ነርና ንሕና ግን፣ ነቲ ዝለመድናዮ ኣሰራርሓ፣ ነተን ኣቑሑት ንሕና ሒዝናየን ምሳና ንጓዓዝን ኣብኡ ንቐብሮን ኣብ ህዝቢ ንገድፎን ቁጽርታት ጌርናሉ ነርና። ጸላኢ መጺኡ ክብልና ከለዉ፣ ነተን ዘድልየና ኣቑሑት ጽዒንና፣ ነቲ ዝቕበር ቀቢርና፣ ነቲ ኣብ ህዝቢ ዝተርፍካ ናብ ህዝቢ ገዲፍና ንኸይድ ነርና። ሓደ፣ ኣነ ብዓቢኡ እቲ ህዝባዊ ግንባር ዘድንቖ፣ ስነዳ ኣብ ምስናድ ዝለዓለ ኣቓልቦ እዩ ነይርዎ ህዝባዊ ግንባር። መሰረቱ ክፍሊ ዜና ሲ ኣብ ምስናድ ዘለዎ ኣተኩሮ ተኣምር እዩ። ገለ ኲናት ክትፍጠር እያ ክበሃል ከሎ፣ ዋላ ኣብ ደጀን ዘለዉ ሰኣልቲ ብምሉኦም ከም ዝወፍሩ እዩ ዝግበር። ምኽንያቱ እቲ ውድብ ኣብ ስነዳ ዘለዎ ኣረኣእያ ዝለዓለ ስለ ዝነበረ። ኣብዚ ሃገርና ሓደ ግዜ እንታይ ኣጋጢሙና፣ እናሓጸብና ከለና ፊልም እቱ ምስ ኣበልኩ፣ ጸላኢ ይመጽእ ኣሎ ብዊዓ ኢሉ ተባሂልና። እታ ፊልም ኣትያ፣ ኣቑሑትኩም ጥርንፉ ተባሂልና። ኣነ እዚኣ ፊልም እዚኣ ኣይገድፋን እየ፣ ዋላ ዝመጸ ምጻእ ኢለ፣ እስካዕ መወዳእታ ክጸንሕ ኢለ። ንስኹም ጥራይ ጥርንፉ ገለ ተባሂልና። ጠርኒፎም፣ እናሓጸቡ እናጠርነፍና ከለና፣ ኣነ እታ ዳርክ፣ እታ ሊቨርፑል ዝበልኩላ 12 ደቂቕ እያ። 12 ደቂቕ እዚኣ ተጸሚሙ ክገብራ ኣለኒ ኢለ ገይረ። ብድሕሪኡ ጭን ምስ በለት፣ ማይ ገይረ ከዓ ኣብ ፊክሰር እትያ። ኣብ ፊክሰር ምስ ኣእተዋ ከዓ፣ እታ ሰዓት ትሪኣ። ኣጋጥና እንዳኸድና ክትምጸና፣ ጭር ክትብልን ሓደ መጺኡ፣ "በቃ ደሓን ጸላኢ ተመሊሱ እዩ፣ ሰስራሕኩም ስርሑ" ተባሂልና። ኣጋጣሚ እታ ፊልም ግን ጽቡቕ ወጺኣ፣ ኣይተበላሸወትን። ንኣብነት፣ ይሃጅም ኣሎ ሓደ ሰራዊት፣ ምሽ? ይሃጅም ኣሎ። ንስኻ ማዕሪኡ፣ በቲ ኣነ ዝወስዶ ዝነበርኩ ኣተሓሳስባ፣ ማዕሪኡ ከይደ፣ ኣበይ በጥ ኢለ፣ ኣበይ ኮፍ ኢለ፣ ኩሉ እዚ ሓሳብ እዚ እንዳኸድና ከሎ፣ እቲኦም ጸላኢ ክቐትል እዮም ዝጎዩ ዘለዉ። ኣነ ኸዓ ከመይ ገይረ ይስእል እየ ዝሓስብ ዘለኹ። ስለዚ ንቕድመይ እንዳኸድኩ ከለኹ፣ ዝጽግዓላ ቦታ፣ ዳሕራይ ከመይ ገይረ ክወስዶም ኣለኒ፣ እዚ ኩሉ ድምር ናይዚ ሓደ ውጽኢታዊ ዝኾነ ስእሊ ክትረክብ እዩ እቲ ብድሆታት ዝብሎ። ከምቲ ገድሊ ኤርትራ ብሰሪ ዋሕዲ ኣጽዋርን ተተኮስትን ንሓደ ጸላኢ ብሓንቲ ጥይት ዝብል ኣምር ዝሓለፈ፣ ሰኣልቲ ገድሊ እውን ንካሜራታቶም ልዕሊ ነብሶም እናተኸናኸኑ ሓንቲ ቅላዕ ንኸይትባኽን ብሕሉፍ ጥንቃቐ እዮም ዝሰርሑ ዝነበሩ። እንታይ እዩ ምሂሩና ንዓና? እቲ ብቂ። ብቂ፣ ሓንቲ ፊልም፣ እቲ ሮል ፊልም ንብሎ እንዲ፣ 36 ሾት እያ ትሕዝ። ንሓንቲ ብርጌድ ከዓ 36 ፊልም ሾት ትሕዝ። ሓንሳብ ኣርባዕተ ካብ ማእከላይ ቦታ ይለኣኸካ፣ ሓንሳብ ሽዱሽተ። ሕጂ እቲ ክልተ ፊልም ድሕሪ ወዲኤ፣ እተን ክልተ ፊልም ይሰደን ንዓራርብ ምስ ትሕዝቶአን ማለት እዩ። ሾት ብሾት እዩ ከ ዝምዝገብ ነይሩ። እቲ ቅርጡውነት ናይ ሜዳ ኣሰራርሓና ሕጂ ንድሕሪት ተመሊሰ ክዝክሮ ከለኹ ብጣዕሚ እዩ ዝገርመኒ። ሾት ብሾት፣ ሾት ብሾት ትሕዝቶ ገይረ ዓራርብ ዝሰዶ፣ እቲ ኣነ ዝሰደድክዎ በዓል ሓዳስ፣ በዓል ሮማ ዝበሃላ ገለ ነይረን ኣብኡ። ንሰን ከዓ በታ ናተይ ዕለታ፣ መዓልታ፣ ቦታ ፍጻሜ ተባሂሉ ይምዝገብ። እታ ፊልም ስጋብ ትመጸኒ ግን ቅያራ ክትመጸኒ ኣለዋ። በተን ኣርባዕተ ግን ጨቆቕ እንዳበልኩ ክስእል ስለ ዘለኒ፣ ከምቲ ኣቐዲሙ ፍረ ዝበሎ፣ ኣብ ሓንቲ ፍሬም ብዙሕ ነገራት ከእቱ ጥራሕ እየ ዝጽዕር። ኣብቲ ግዜ እቲ ዳርኩሮም ኣብ ክሻ፣ ከምዚ ጌርና ለይቲ ዓጺና፣ ከይባላሾ ዝሰኣልናዮ ሲ፣ እንደገና ከዓ ተሃዊኽና ኣለና ከዓ ክንሪኦ እቲ ውጽኢትና። ኦርኒክ ኢና ስኢንና ሓይልታት ዝገርመካ ሽዑ ንመጀመርያ ኦርኒክ ነይሩ እቲ ብኡ ከምኡ ስለ ዝተመሓላለፈ ለይቲ ሰዓት ሕዘለያ ነይሩ። ነጋቲቭ ክገብረን እየ ነይሩ። ኣራይልና ፀሃየ ሰዓት ሒዙለይ ወርሒ ነይራ፣ ወርሒ ስጋዕ ተጸቢና ኣብ ክሻ እዩ ከምዚ ክሻ ናይ መሕጸቢ ገለ መለ ደቂ ኣንስትዮ ዝሕጸባሉ ኣብ ከምኡ እዩ። እታ ወርሒ ምስ ከደት ዳርጋ ሰዓት 3 ኸውን ብግምት ተነጋቲቭ ሰዓት ሒዙለይ ይትየን ብምሉአን ኣብቲ ብሓንጎል እየ ብኣብኡ ከሎ ብግምት እየ ቃሚመዮ ዘለኹ እቲ ሓርጭ ኣብ ማይ ማለት እዩ። ይትየን ሕጂ ክንዲ ሓንቲ ዘእቱ መፈተንቲ መፈተንታ ንሽዱሽተ 100 እዮም ብሓንሳብ። ሽዱሽተ፣ እሞ ሰዓት ኣኺሉ እኳ ኢለን። ቀጽል ድብለን ዘሎ ሕጂ። ዋ፣ ሕራይ ኢለ ተጸብየ፣ ኣብ ፊክሰር እትየ። ወጽየ። ዋ፣ እንታይ ደኣ ቀጽል እባ ኢለኒ። ዋ፣ ሓጺበን እየን ሽዱሽተ ኢለ። ሽዱሽተ? ኣለዋ ኣነ ኸኣ ዘይተሓጽባ። ሽዱሽተ እውን። ሽዱሽተ ኢልካዮ፣ ተተባላሸኸ። እሱ ጽቡቕ ተመክሮ ኣለዎ ናይ ከምኡ ቅድም ናይ ኣብ መንግስቲ ናይ ፖሊስ ናይ ዓሻራ ኣብኡ ስታይ ነይሩ ሰኣላይ። ተተባላሸኸ ኢለኒ። ዋ፣ ፈዘዝ ኢለ። ሓቁ እዩ። ደቂስና ኣብ ፊክሰር ኣትየና። ካብ ፊክሰር ኣብ ማይ ኢኻ ተእትዎ፣ ኩሉ ወዲኤ። ንግሆ ቅድሚ ኩሎም ተሲኤ። ኣብቲ እዋን እቲ ሰብ ተባላሽየ እንተዝኾነ ኣነ ልኡኽ ናይ ጸላኢ ክበሃል ይከኣል እዩ። ምጥርጣር ነይሩ ሽዑ። እቲ ግዜ እቲ ብሓቂ ጸላኢ ከኣ መዓት ጃሱሳት ይልእኽ ነይሩ እዩ። ንግሆ ቅድሚ ኩሎም ተሲኤ ምስ ርኤኽወን ክገርመኩም፣ እቲ ፊልም ክጽብቕ ተኣምር ኮይኑ። ሕጂ መብዛሕትኡ ተሪኢኹም እቲ ስእልታትና ክሎዝ ኣፕ ውሕድ ዝበለ፣ ክሎዝ ኣፕ ክልተ ሰባት ወይ ሰለስተ ሰብ ንበሎም ኢኻ ትስእል ዘለኻ። እታ ሓንቲ ሾት ሕጂ ክሳብ ክንደይ እያ ተሰክፈካ? ንሰለስተ ተጋደልቲ፣ ንክልተ ተጋደልቲ ክትስእል። እንታይ ትመርጽ ሕጂ? ጸሓይ ክትዓርብ ኮላ ዶ ትሕሸኒ፣ ክትበርቕ ኮላ ዶ ትሕሸኒ ኢልካ መሪጽካ፣ ኣብቲ ሓይልታት ዘለዎ ሓዲርካ ወይ ድማ ውዒልካ፣ ብዙሕ ነገራት ምስ ድፋዕ፣ ምስ ከናለ፣ ምስ ድፋዕ ናይ ጸላኢ ትመርጽ። ሓደ ሓደ ግዜ እንታይ ትገብር? እቲ ድፋዕ ናይ ጸላኢ ናይ ናትናን ክስእል ድሕር ደሊኻ፣ ለይቲ ኣቲኻ፣ እታ እንዳ ዋርድያን ናይ ጸላኢ ቦታ ትስእለሉ ቦታ ድሕሪ ኣቢልካ፣ ምስኦም ሓዲርካ ኢኻ ትስእል። እምበር ቀትሪ ክትኣቱ ኣይትኽእልን ኢኻ። ስጋብ ከምዚ እቲ ብቂ ንባዕሉ ብዙሕ ነገራት ከም ዝመሃረናስ፣ ከዘንቱ ይደሊ። እዞም ሎሚ ንሕሉፍና ብኣዒንትና ንኽንርኢ ዘኽእሉና ስእልታት ገድሊ እምበኣር፣ ኣብቲ ሃልሃልታ ዝናሕሱ፣ ረመጽ ዝምድሪ ቤቱ ጽንኩር ገድሊ፣ በቶም ኣብ ግንባራት፣ ኣብ ደጀናት ይኹን ኣብ ድሕሪ መስመር ጸላኢ ኮይኖም ብዓረር እናተሳሕቱ፣ እናተዋግኡን እናተሰውኡን ዝተሳእሉ እዮም። እንሆ ድማ ሎሚ ዛንታ ሰሪሖም መወከሲ ወለዶ ክኾኑ በቒዖም ኣለዉ። እዛ ስእሊ ካብተን ኣብ ፈንቅል ዝተሳእላ ስእልታት እያ። ካብተን ዝፈትወን ስእልታት እያ። ምኽንያቱ ብዙሕ ነገራት ኣሎ ኣብዚ ስእሊ። ናይዚ ተጋዳላይ እዚ ቀንዲ ዓንዲ ናይዛ ምርኢት እዚኣ፣ እዚ ተጋዳላይ እዚ ዕጥቅታቱ እንታይ ይመስል፣ ኩሉ ንብረቱ ብድሕሪኡ ትሪኦ። ኣብ ምንታይ ኩነታት ከም ዝቐነየ ከዓ ብልክዕ ኣብቲ ኣእጋሩ ዘሎ ምልክታት፣ ጨዋማ ኣእጋሩ፣ ድኻሙ፣ ጻዕሩ ኣብቲ እጋሩ ትሪኦ። ገና እቲ ኲናት ከዓ ይቕጽል ከም ዘሎ፣ እታ ቦምባ ኢዱ ከማን ኣይመለሳን ኣብ ቦትኡ፣ ኣብ ኢዱ ኣላ። እዚ ከዓ እቲ ካልኣይ ፍጻመ፣ ሓደ ዓይኑ ጠፊኡ፣ ነታ ካልኣይቲ ዓይኑ ንኸጥፍኣ እዩ ዝኸይድ ዘሎ ማለት እዩ። ምኽንያቱ ኩሉ ግዜ ኲናት ኣሎ፣ ኣብ ምንታይ ኢኻ ትህረም ኣይትፈልጥን ኢኻ። ተወጊኡ ከሎስ መሊሱ ነቲ ኲናት ይቕጽሎ ኣሎ ማለት እዩ። ሕጂ ኣብዚ ከዓ ጸላኢ በዚ ኣሎ፣ ብረት ዝሓዘ ሰብ ኣሎ፣ ግን ነዚ ጸላኢ እዚ ወላ ሓንቲ ግምት ኣይህብዎን። ሕጂ ክትኩሰሎም እውን ይኽእል እዩ፣ ክቐትሎም እውን ይኽእል እዩ። ግን ማዕረ ክንደይ ተጋዳላይ ንመስዋእቲ ቅሩብ፣ ንዝኾነ ይኹን ነገር ድሉው ከም ዝነበረ ኣብዚ ትሪኦ። ናይዚ ርግኣት ከዓ ኩሎም ኣብዚ ዘለዉ ርግኣቶም ገለ መሊኦም ብኩሉ ነገራት ክትሪኣ ከለኻ፣ በብእዋኑ ክሪኣ ከለኹ ሓድሽ ሓሳብ ይመጻካ። ካብ ፋሕ ኢና ንብገስ። ሓደ ክልተ ቦጦሎኒ፣ እቲ ሓደ ናይ ካብ ውድብ ሙሉእ፣ ካብ ሃንደሳ፣ ስለያ፣ ኮማንዶ ዝተዋፀ ሓረጎት ፍርዙን ዝመርሖም። እቲኣ ሓንቲ ከዓ ስዉእ ወዲ ቀሺ፣ ናይ ቦጦሎኒ ሓደ ሒዝና ኢና ተበጊስና። ሕጂ እዚ እቲ ቦታ ንባዕሉ ታሪኽ ኣሎ። ኣብዚ ቀደምሲ ኣብ ግዜ ታዕሊም ንሰሎሙና፣ ንፋሕ ገለመለ ይኸዱ ከለዉ በዚታት ይስውዎም ስለ ዝነበሩ ደወደው ይበሃል፣ በቲ ሓደ ከዓ ጎልጎል ሰማእታት ኢሎም እዮም ዝፅውዕዎ። ካብ ፋሕ ተበጊስና ሕጂ እዚ ራእዮ ኩላ ሰብ ተበታቲና እያ ዘላ። እቲ ድኻም እዩ በታቲንዎም ዘሎ። ካብዚ ንምዕጥር፣ ካብ ከባቢ ጀልሓጥ ንምዕጥር ክንኣቱሲ ቁሩብ ሰዓታት ተሪፉና፣ ግን ኣብዚኣ 13 ሰዓት ተጓዒዝና ኣለና። እቶም ሓይልታት እንዳመፁ ክኸዱ ከለዉ ግን ካልእ ቅድሚኦም ከይደ ጥቓይ ስጋብ ዝቐርቡ እየ ተጸብየ። ኣብ ጥቓይ ምስ በጽሑ ግን እቲ ዲብ ኢለ ገና እቲ ምፍራስ ናታ ከይወደአ ከሎ እተን ኣርባዕተ ሰለስተ ሾት ጣጣ ጣጣ ኣቢለ ከይድና ንሳተን እየን እዚኤን። እቲ ናይ ቢተይኖም ቦምባ ኣለዎ፣ እቲ ሓደ ባዴላ ኣለዎ። ድሕር ሰብ ደኺምዎም ከዓ በቲ ቃሬዛ ተሰኪሞም ክኸዱ እዮም። ገለ ሕጂ እቲ ኣነ ኩሉ ግዜ ካብቲ ዝዋግኦ ተጋዳላይ ኣብቲ ዕለታዊ ህይወቱ ዘሕልፎ ጸገማት ንሱ እየ ከጉልሕ ከስተማቕር ገለ ዝደሊ። ሕጂ እዚታት ከዓ ሓደ ካብቲ ኩሉ ግዜ ዘስተብህለሉ ማለት እዩ። እዚኣ ሕጂ ናይ ካብቲ ኣቐዲምና ክንብሎ ዝጸናሕና እቲ ብምሉኡ መነባብሮ ናይ ተጋደልትስ ይስነድ ከም ዝነበረ እዩ። ሕጂ እዚ ኣብ ብርጌድ 44 ኣብ ታባ ሰማያ፣ ታባ ሰማይ ኮይኑ ንሩባ ኣልጌን ዝወርድ ተረተር። ሕጂ እንታይ እታ ጎቦ ጥራይ ድሕሪ ምስቶም ተጋደልቲ ጥራሕ ድሕሪ ተብላ ኮይንካ ዕጽው እያ ተብለካ። እቲ ግዜ ኣቃውማ ብርሃን ንብሎ ዘለና ሕጂ ኣብዚታት እዩ እቲ ዝነግረካ። ኣነ ግን ኣብ ሓንቲ ፍሬምስ ብዙሓት ነገራት ከእቱ ደልየ። ዝተኣከበ ኣጉናድ ካበይ መጺኡ ናበይ ደይቡ ድማ እታ ናይ ሩባ ኣልጌን ከእትዋ ደልየ። እዚኣ ሕጂ ራእይዋ ኩሉ ነናቱ ስራሕ ኣለዎ። እቲ ሓደ ኩዕት፣ እቲ ሓደ ገለ ቅርብ፣ እዚኣ ቦምባ እዚኣ ኩሉ ተዳልያ ኦረዲ ኣብ ምትኳስ እያ በጺሓ ዘላ። ሕጂ እቲ ስምዒታቶም እቲ ገለ ኩሉ ክትሪኦ ከለኻ ቦታ ኹናት ኮይና ከማን ኣይስምዓካን እዩ። ግን ኣብ ዲቕ ዝበለ ኹናት እዮም ዘለዉ። ሕጂ እቲ ባህሪ ተጋዳላይ ንኽትገልጽ እዚኣ ኸዓ ዓባይ ክስታይ ኮይነ ረኽባ። ኩሉ ግዜ ካብተን ዝፈትወን ስእልታት ኣብ ዝኾነ ምርኢት ከእትዋ ዝደሊ ዝጥቀመላ እያ። እዚኣ ኣብቲ ጎልጎል ሰማእታት ምስ ሓለፍና ኣፍዓበት ኣጥቂዕና እንደገና ሰሜናዊ ባሕሪ ጌርና ንመጥቃዕቲ ባሩንቲ ዝኸድናሉ ግዜ እዩ እዚ። ሕጂ እታ ጽባቐ ናታ እንታይ እያ? ኩሉ ስጡም መስርዕ እዩ ዘርእየካ። ኣድጉ፣ ሰቡ፣ ገመሉ ኩሉ ንምድላው ባሩንቲ ክንከይድ ከለና ኣብ ከባቢ መጎራይ ተሳለፈ። እዚኣ እታ ባንዴራ ዝሰቕሉ ክስታይ እያ። ሕጂ እታ ቪ ሼፕ ዝብለኩም ነበርኩ ዓንተወይ፣ እዚኣ እታ ፒራሚዳዊ ቅርጺ። እዚ እቲ ብልሒ፣ እዚ ከምዚ ኢሉ፣ እዚ እቲ ሰረት ኮይኑ ኣሎ ናይቲ ፒራሚድ። እዚ ኸዓ ነቲ ፒራሚዳዊ ድሕሪ ሓንጺጽካያ ከምዚኣ እያ እታ ምስላ ትመጽእ። ሕጂ እቲ ሰብ እቲ ጽብቕቲ ኮይና ትስምዖ ሓደ ካብ ታሕቲ ንላዕሊ ስለ ዝተሳእለት እቲ ናይ ምንቅስቓስ ስምዒት ኣዕብይዎ። እዚ ብልሒ እዚ ኸዓ ኩሉ ግዜ ናይ ምንቅስቓስ ስምዒት ኣሎ። እዚ ሰማይ ዓቢ ምእታዉ ኸዓ ንባዕሉ ዕምቆት ሂብዋ ናብታ ስእሊ። ሕጂ ሓያል ንክትኾን እታ ካሜራ ኸዓ ብታሕቲ ኮይና ስለ ዝወሰደታ፣ እዚኦም ኸዓ ስለ ዘንውሓቶም ኩሉ ነገር ዝተማልአት ኮይና። ሕጂ እቲ ቀልሃታት ከዓ ነቲ ናይ ቦታ ኲናት ምዃኑ ንምግላጽ ከዓ እቲ ቀልሃታት ከዓ ኣብኡ። እዚኣ እውን እታ ተረተር እታ ካልእ ጋንታ እያ ማለት እዩ። ሕጂ እቲኣ ካብ ታባ ሰማይ ወሪዳስ ንሩባ ኣልጌን ትኸይድ ኣላ። ብሸነኽ ኔው ድሕር ከይድካ እታ ሓንቲ ጋንታ ኸዓ ከምኡ ማእተት ኣለዋ ማለት እዩ። ሕጂ እታ ካብ ደምካ ረሃጽካ ትብል እታ ጭርሖ ናይ ህዝባዊ ግንባር ብደረጃ ማእቶት ክንሪኦ ከለና ነዚ ይመስል ነይሩ። ስትራቴጂካዊ ምፍላጥ እዩ። ሕጂ ዝኾነ ምርኢት ምሽ ክንርኢ ከለና፣ ኤግዚቢሽናት ገለ ክነዳሉ ከለና፣ እቲ መድረኻት እንዳጠቐስና ኢና ንኸይድ። ሕጂ ሻድሻይ ወራር ሒዝናስ ማስክ ዝገበረ ሰብ ኢና ንጥቀም። ስትራቴጂካዊ ምዝላቕ ክንብል ከለና፣ እዚኣ ዓባይ ዕውትቲ ስእሊ እያ። ነቲ ሙሉእ መድረኽ እያ፣ በዛ ኣርእስቲ፣ ኣብዚኣ ዘላ ኣርእስቲ፣ ሕጂ እታ ስትራቴጂያዊ ምዝላቕ ኢልካ ኣብ ክንደይ ሽሕ ቋንቋ ትዛረብ፣ እቲ ተጋዳላይ እንዳንበባ እያ ዘላታ። ስጋብ ሎሚ እታ ስእሊ ክሪኣ ከለኹ፣ ኣብ ገለ ገለ ኣጋጣሚታት ኣብ ጋዜጣ ሓዳስ ኤሪትራ፣ ኣልሓዲሳ ገለ ክወጽእ ከሎ ብጣዕሚ እየ ዘድንቓ። እቲ ሓሳብ ከኣ ናይቲ ሰኣላይ። ሕጂ ሓደ እዋን ሓደ ተጋዳላይ ኣለኒ ነይሩ፣ ኣብ ናይ ባሩንቲ መጥቃዕቲ። ሕጂ እታ ናይ 0 ሰዓት፣ ሰዓት 5 እያ፣ ከርክቡ ነይርዎም። ሕጂ ማይ ወቂዑ ነይሩ ሽዑ፣ እቲ ናይ ባሩንቲ መጥቃዕቲ፣ እቶም ሰሎሙን ከማን ነይሩ። ማይ ብርቱዕ ወቂዑ ነይሩ መስለኒ። ሕጂ ውሕጅ ኩሉ ትሩባታት መሊኡ። ሕጂ ጋንታ ምልእቲ ሒዙስ ተዓጽዩ፣ ውሕጅ ከቲዎ። እሞ ድሕር ነዚ ክንጽበ እቲ ናይ 0 ሰዓት ክኣኽለና እዩ። ምሸት እዩ ኸኣ። ሕጂ እንታይ ሓሲቡ፣ እቶም ዱልዱላት፣ ዱልዱላት ንባዕሉ ክንዲ ገለ እዩ ዝኾነ፣ ስጋዕ ሕጂ ወላ ዱልዱል እዩ ነብሱ። ምርጽ ምርጽ ኣቢሉ ኣርባዕተ ዝኾኑ፣ ኩልኹም ነጸላኹም ፈቲሕኩም እሰርዎ ኢሎም። ኣላጊቦሞ ነቲ ነጸልኦም። እቶም ሓሙሽቲኦም ናብቲ ሩባ ኣትዮም ብሓንሳእ ተተሓሒዞም ተሓቋቒፎም። እቲኦም ብደገ ነታ ገመድ ኮነው ኣቢሎም ሒዞምሎም። ቀስ እናበሉ ሰንከልከል እናበሉ ሰጊሮማ ነታ ነጸላ ሒዞም። ሽዑ ነታ ጋንትኡ በብሓደ በታ ነጸላ ሒዞም ከም ዝሰግሩ ገይሮማ። ሕጂ ተጋዳላይ ዝገጥሞ ኣብ መገዲ ኢለ። እዚኣ ናይ ባሩንቲ እያ እዚኣ ንበዓል። ሕጂ ኣነ ምስ ናይ ወዲ ፍርዙን ቦጠለን እየ ኣትየ፣ ታባ ዱታ ዝብልዋ። ሕጂ ሓያል እያ ታባ ኣሊሽ እምበር ዕርዲ ጥልያን። ሕጂ ብኣ ጌርና ምስ ኣተና፣ ኣጋር ከቢድ ብረት ምሳና ዝኸዱ ነይሮም። ሕጂ እታ ዱታ ትበሃል ቦታ ኣብያትና፣ እቶም ከቢድ ብረት፣ ተጸዊዖም መጺኦም፣ በላ ነታ ዱታሲ ዝበጥዋ ኢልዎም። ሕጂ እቲ ከቢድ ብረት እዚ ቢቴን እዩ። እዚኣ ትኪ እዚኣ እንተ ደይትህሉ፣ እዚ ስቕ ኢልካ ኣርቲፊሻል ስእሊ ምኾነ ነይሩ። እታ ሓንቲ ቀዳመይቲ ሾት ዝሰኣልኳ ደስ ኣይበለትን። ሕጂ እዚ ምሳና ስለ ዝነበሩ ናይ እንዳ 44 ኣጋር ከቢድ ብረት እዮም፣ ንፋለጥ ኢና። ኣተ እዚኣስ ደስ ኣይበለትንን እሞኒ፣ ኣነ ቃታ ንስኻ ቃታኻ ጽቐጥ፣ ኣነ ኸኣ እታ ናተይ ቃታ ብሓደ ክንጸቅጥ። ጸገም የለን ሰሌ ንግበረን ኢሉኒ። ኣጉሪሱ ምስ ሓደገ ሽዑ ጣዕ ኣቢልናየን በሃል። እታ ትኪ ትኽ ኢላ ወጺኣ። እምበር እዚ ብዙሕ ግዜ ኣይትረኽቦን ኢኻ። ወይ ርሒቑ እዚ ብትን ምስ በለ እቲ ጽባቐ ዘጉደለ ካብዚኣ መዓኮር እታ ቢቴን ብሙለን ተኣሳሲረን እየን ዝኸዳ ዘለዋ። ኣብ ካልእ ግዜ ግን ኣብቲ ምስ በጽሐ ወይ ድማ ከይወጸ ኢኻ ትረኽቦ። ሕጂ ምስቲ ኩሉ ጉዕዞኡ ከኣ ረኣይዎ እንዳሰሓቑ ከዱ። ምስቲ ኩሉ ሸኸሙ፣ ምስቲ ኩሉ ሽግሩ፣ ምስቲ ኩሉ ዝረኽቦ። ምኽንያቱስ ጎቦ ትድይብ፣ ጎቦ ትወርድ፣ መሊስካ ጎልጎል ትኸይድ፣ መሊስካ ጎቦ ትረክብ፣ መሊስካ ጎልጎል ትረክብ፣ ሩባ ትረክብ፣ ሑጻ ትረክብ። ሕጂ ግን ነዚ ኩሉ ከኣ ብሰሓቕ ብሓጎስ ብፍሽኽታ ሓልፎ። እዚኣ ከኣ ዳርጋ ኩለን እተን ዕለታዊ ህይወት ናይ ተጋዳላይ ኩለን ኣሎ። ብረቱ ዝውልውል፣ ዝሰፊ፣ ክራሩ ዝወቅዕ፣ ገለ ገለ። እዚኣ ከኣ ካብተን መዓልታዊ ናይ ተጋዳላይ፣ እተን ናይ ምዝንጋዕ፣ ክዘናጋዕሲ ብረት ክውልውል ኣለዎ፣ ዕጥቁ ክሰፊ ኣለዎ፣ ኩሉ እቲ ኣብቲ ትርፉ ግዜኡ ዝገብሮ ከኣ እዚኣ ጽቡቕ ጌራ ትገልጾ። እዚ፣ ነጸላ እዩ ተዓጢቑ ዘሎ። ኩሎም ዳርጋ የብሎምን። እዚኦም ሕጂ እቲ ኣጉናት ካብቲ ጎቦ ርሒቃ መኪና ኣራጊፋቶ እያ ትኸይዳ ኣብ ሩባ። ክኸይድ ከሎ ግን ሕጂ ክልተ ነገር እዮም ዝዓሙ። ይኸዱ፣ ኣብኡ ተሓጺቦም፣ ክዳኖም ሓጺቦም፣ ድፋዖም ክምለሱ ከለዉ ግን ሓንቲ ጉንዲ ሒዞም ከኣ ይምለሱ። እቲ ቁጡብ ኣካይዳን ውሕልነትን ንምርኣይ ዝሰኣልኩ እያ እዚኣ። እዚኣ ኸኣ እታ ትፍትወኒ ኩሉ ግዜ ክሪኣ ከለኹ ኣደን ተጋዳላይን። እዚኣ ኣደ እያ። ነዚ ውጉእ ክትስዕም ከለዋ ዳርጋ ውላዳ ብውሕዱስ ውላዳ ተጋዳላይ ኣለዋ እዛ ሰብ እዚኣ። ውላዳ ትስዕም ዘላ ኮይኑ ይስምዓ። ሕጂ ኣብ መንጎ ህዝብን ተጋዳላይን ዝነበረ ምትእስሳር፣ ጽቡቕ ጌራ ትገልጽ ኮይና፣ ቁሩብ ኣብቲ ፎካስ እያ ገሊኣ፣ ግን ካብተን ኩሉ ግዜ ዝፈትዋ ስእሊ እያ ከኣ እዚኣ። ስእሊ ሓቀኛ ዛንታ ግዜን ፍጻሜን እዩ። እቲ ናብ ናጽነት ኤርትራ ዘብጽሐ መስርሕ ቃልሲ ድማ ብቅለ ዓሰብ ካሜራ ተኣሳሲሩን ተዋሲቡን ንፍጻመታት ከም ዘለዎ ዓቂቡ ንሕሉፍ ናብ ህሉው ግዜ ኣምጺኡ ህዝቢ ኤርትራ ኣለዉኒ ካብ ዝብሎም ፍጻመታት ሓደን ግሉሕን ኮይኑ ኣሎ። እቲ ዝነበረ ስምዒት ናይ ህዝቢ፣ ናይ ህዝብና ሓደ ዓይነት ብረት ዕጠቕ ኣይዕጠቕ ዝስምዓኒ፣ እቲ ናጽነት ተጋዳላይ፣ ናጽነት ብፍላይ ከኣ ድምፂ ሓፋሽ፣ ህዝባዊ ሰራዊትና ነስመራ ተቋጻጺርዋ ክበሃል ከሎ ዝነበረ፣ ኣብ ከተማ ኣስመራ ጥራይ ዘይኮነ፣ ኣብ ሙሉእ ገጠራት ኤርትራ እዚ ይስምዓኒ። ኔርና ኢና ሽዑ ህዝቢ ክበኪ ዝከረኒ። ልዕሊ ዓቐን ሓጎስ እንድዩ ዝስምዓኒ፣ ግን ዝረኣየኒ ከኣ ኣሎ። ነዚ ክቆርጹ ዝሓለፉ ብጻይተይ ከኣ ዝከሩኒ። ልዕሊ ዓቐን እዝክሮም። ኣነ ህሉው ኮይነ እየ ዝገልጾ ዘለኹ። ነዚ ክቆርጹ ዝሓለፉ ቆራጻት ጀጋኑ፣ ምስ ኣምሓራ ብካሜራ ክተሓናነቑ ከለዉ፣ ብጀካ እቶም ብኲናት ዝተሓናነቑ ብጾትና፣ ብካሜራ ክተሓናነቑ ከለዉ፣ ናይ ኣብኡ ከሎ ትርኢ ካብ ገለገለ በጨቕ ኢሉ ክትርኢ ከለኻ፣ ኣብ ናይ በዓል ስርሒት ፈንቅል ሕጂ ዝነበረ ገለገለ ሰኣልቲ ብጾትና ከምዚ እባ እዩ ነይሩ ኢኻ ትብል፣ ኩሉ ከምዚ ድዩ ነይሩ ኢኻ ትብል። ካብታ ኤርፖርት ምስ ኣተናላ ሽዑ፣ እዚ ወዲ መሓር ዝበሃል መራሒ ናይታ ኣሶሴሽን ነበረ እዩ። ተታሒዝና ንኸይድ። እሶም ኮፍ ኢሉ ዝብልዎ። ሕጂ ብውሽጢ ኸዓ መዓት ታንክታት ልዕሊ 10 ዝኾና ታንክታት ይመጻና። ንሕና ኣብቲ ላዕሊ ነርና። ድማ ኣብኡ ጽንሑ እሶም ኣብዚኣ ሕዙ ኢልዎም እቶም ኣባላት። ሽዑ እሱ ከይዱ፣ ኣነ ከዓ ምስኡ ከይደ። እናኸድኩ ከለኹ ሓደ ካብ ታንክ ወሪዱ፣ "መን ኢኹም?" ኢልና፣ "እነማን ናችሁ?" ኢሉ። ወዲ መሓር ከዓ "ወንበዴ ነን" ኢልዎ። ክብል ከሎ ከምዛ ገይሩ ሽጉጥ ውፅኡ። ኣነ ከዓ ኮልትሪያ ሳብ ከምዛ ገይሩሉ። ካሜራ ገዲፈ ከምዛ ገይሩሉ። እሱ ኢዱ ንላዕሊ ሓፍ ኣቢሉ። ሕጂ ወሰደ ኣብ እተን ታንክታት ዝነበራ ሰብን ሓደ ኣብ ውሽጢ ታንኪ ዝነበረ ቦምባ ኣቃጺሉ። ካብኡ ኩለን ሽዑ ኢደን ሂበን። ኩሉ ግዜ ሲ ኣብ መብዛሕትኡ እቲ ስእልታት ኣብ ታሪኽና ክሪኦ ከለኹ ዝኾነ ከተማ ምስ ተሓረረ ደቂ ኣንስትዮ እየን ትርኢ። እልል ክብላ፣ ከጣቕዓ፣ ከብላ ገለ። ኣብዛ መወዳእታ ናይ ኣስመራ ግን እታ ፍልይቲ ዝረኣኹዋ ሰብኣይ ከይተረፈ ደድሕሪ ማርጋሪታ ክጎይ ምስ ረኣኹ፣ ናጽነት ብልክዕ መጺኣ ኢለ። ብዙሕ ስእልታት ከማን ሽዑ ዝሰኣልኩ ብዙሓት ኣሰብኡት ኣለዉ። ብምሉኡ ሰብ ኣልዒልካ ብረት ኣውርድ ዝብል ጥራይ ናይ ጸላኢ እንዳሓደገ ስጋዕ ባረንቱ ኣነ ዝፈልጦ ኪድ ስጋብ ታሕቲ ከባቢ መጎ እዚ ጎንጂ ብምሉኡ እዚ ህዝብና የራግፎ ነይሩ። ህዝቢ ዘራግፎ ነይሩ። ነቲ ብረት እምበር እሰን ተሓንጊጠን እኮ ዝኸዳ ነይረን። ኣራግፍ እናተባህለ ኣብኡ እየን ዘራግፎ። ድሕሪት መፂአን ናና መኻይን እንዳኣከባ ተጋደልትና ብድሕሪት ዝመፁ እንዳተኣከበ እቲ ህዝቢ ከዓ ከም ዝበልኩኻ ከም እንዳእቲ ኣብ ደረት እንዳኣከቦ ከምኡ እዩ ነይሩ። ኣብ ደረት መገዲ፣ ብደረት መገዲ ልክዕ ከም ቁሚጦ እዩ ዝእከብ ነይሩ ህዝብና። ህዝቢ ዝተፃወቶ ታሪክ እሞ እንታይ እሞ ክብለካ እየ። ድሕሪ ትርእይዋ ትኾኑ ኢኹም። ሓደ ተጋዳላይ መዓት ምርኳት ኣብ እግሩ። ሕጂ ሰራዊት ፋሕፋሕ ምስ በለስ፣ ምስ ተዛዕረስ ማዕረ ክንደይ? ሓንቲ ብረትሲ 10,000 ክኾኑ፣ 2,000 ክኾኑ ኣብቲ እግሪ ኮፍ ኢሎም። ኣብ ሓደ ተጋዳላይ ኣለዉ። ንሳ ኩሉ ግዜ ትረኣየኒ፣ ትገርመኒ። ግን ንድሕሪት ምልስ ኢለ ክዝክሮ ከለኹ፣ ቅድም ቀዳድም፣ ህዝባዊ ግንባርሲ ነዚ ምሕሳቡ እዩ። ካብቲ ዘሐጉሰኒ ኣካይዳ ናይ ውድብ ህዝባዊ ግንባር ኣብ ናይ ብርጌዳት ሰኣልቲ ምፍራይ እዩ። ሕጂ ሰኣልቲ ኮይንና ኣብ ድፋዕ ምኻድ ዓቢ ረብሓታት ነቲ ውድብ ኮይኑስ፣ ሕጂ ክትርእዮ ከለኻ ነዚ ሃገርካ ዘገልግል ዘሎ ነፍሲ ወከፍ ደራሲ በሎ፣ ነፍሲ ወከፍ፣ ሓደ መጽሓፍ ዝጽሕፍ ኩሉ ብዛዕባ ገድሊ ክዝንቶ ከሎ፣ ገላጺ ሰነዳት ኮይኑ ዝወጽእ ዘሎ ስእልታት ኣብ ከምዚ ዝፈረዩ ስእልታት እዩ። ናይ ሎሚ ትሕዝቶ መደብና ኣብዚ ዛዚምና ኣለና። ዝኸበርኩም ተዓዘብትና፣ ኣብ ዝመጽእ ዘሎ መደባትና ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ደሓን ቀንዩ። ሰላም። ንኹሉ ትመልኽ ፈልፊለያ